እዚ ፍሉጥ ሳእላይ ምስ ሰበይቱ ኣብ ዝነበሮ ቦታ ንዕረፍቲ ናብ ዓዶም ተመልሱ። እቲ ኣብ ንእስነቶም ብዕምባባታት እንስሳታትን ተመሊኡ ዝነበረ ዓዶም ብዘገርም ዕርቃኑ ተገፊፉ ናብ ምድረ በዳ ተቐይሩ ጸንሖ። በዚ ህሞት ዝተቐበለቶም ሰብ ሓዳር ሰባስቲያንን ለልያን ተዓኒዶም ደው በሉ። ድሕሪ ነዊሕ ዝበለ ምምልካት ናይ ተስፋ ምቑራጽ ስምዒትን ህሞትን ንትንሳኤ ዝኸውን ራእዩ ተወዲዱ። ናብ ምድሪ ህያውያን ንኽምለሱ እውን ቆሪጾም ተስኡ። ግን እቲ ሰፊሕ መሬት ይኽእልዎ ዶ ይኾኑ? እስከ እንመልከት። እቲ ብኣጻምዕ ዝደረቐ መሬት ኣዝዩ በዳሂ ነበረ። ንኽልቲኦም ግን በቲ ኣብ ሓያል ምሕዳስ ሱር ዝሰደደ እምነት ተደሪኾም ቆራጽነቶም እናሓየለ ኸደ። ነቲ ስነ ህይወት ዳግማይ ንምትሳእ ብዝነበሮም ራእይ ተደሪኹ ነቲ መሬት ገረብ ብገረብ ንምሕዳስ ውጥን ሃምፀፁ። ግን ሰባስትዮን ለልያን ካብቲ በይኖም ክበጽሕዎ ዝኽእሉ ህርፋን ዝዓበየ ምዃኑ ተረዱ። በዚ እውን ኣብ ውጥረት ኣተው። ድሕሪ ነዊሕ ውረድ ደይብ እውን በርቃዊ ሓሳብ መጸም ነቶም ዓዶም ምስኦም ሓቢሮም ክዓዩ ንኽውከስዎም ተሰማምዑ። እቲ ብተወፋይነቶም ናይዞም መጻምድቲ ዝጭበጥ ጽልዋ ስርሖም ዝተደፋፍኡን ወለንታውያንን ኣብቲ ጻዕሪ ናቶም ተጸንበሩ። ብሕታዊ ዕየው ዝነበረውን ነዊሕ ከይጸንሐ ሓባራዊ ጻዕሪ ተቐየረ። ነፍሲ ወከፍ ዝተተኽለ ገረብ እውን ንሓይልን ሓድነትን ናይ ሓባር ዕላማ ምስክር እዩ ነይሩ። ዓመታት እናሓለፈ ምስ ከደ እቲ መኻን መሬት ተቐየረ። ኣብ ሓደ እዋን ምድረ በዳ ዝነበረ መሬት በብቑሩብ ትዕቢተኛታት ዝመስሉ ነዋሕቲ ኣግራብ ደው በልዎ። ሸፈነታቶም እውን መዕቆቢ ናይቶም ዝጠፉ እንስሳ ዘገዳም ምዃን ጀመረ። ንዓመታት ዝጠፉ ኣዕዋፍን መጥበውትን ቃንጦታትን ለመምትን ካብቲ እናዓበየ ዝኸይስ ዝነበረ ጫካ ዳግማይ ገዝኦም ክምስርቱ ጀመሩ። ምሕዳስ እቲ ጫካ ዓለም ከይተዓዘበት እውን ኣይተረፈትን። ፕሮጀክት ሰባስቲያን ለልያን ከም መብራህቲ ተስፋ ደው ኢሉ ነበረ። ራእይን ተወፋይነትን ሓባራዊ ስጉምትን ንብስለት ከባቢ ብኸመይ ክቃለስ ከም ዝኽእል ዝገልጽ ድሙቕ ኣብነት እዩ። ኣብዚ ናይ 18 ዓመታት ዝወሰደ ሓቦን ንሕን ወዲ ሰብ ንምድሪ ናይ ምፍዋስ ዓቕሙ ከም መነቓቕሕን መዘኻኸርን ኮይኑ የገልግል ኣሎ። እቲ ናብ ህይወት ዘምጽእዎ ጫካ ምሳሌ ተስፋ እዩ። ንመሬት ንመጻኢ ወለዶታት ናይ ምሕዳስ መብጽዓን እዩ። በቲ ንሶም ዝጀመርዎ ፕሮጀክት ብ1998 ዝፍለጥ ኢንስቲትዩት ተራ ናይ ገዛእ ርእሶም መሰረቱ። ክሳብ 2019 ንልዕሊ 290 ዝውክሉ ዓይነታት ኣግራብ ኣለዉ። ማስሱ ጥራይ 172 ዓይነታት ኣዕዋፍ ኣለዉ ኣብቲ ቦታት። እሱ ከይውሕድ ከኣኒ 33 ዓይነታት ኣጥበውቲ ካብዚ ከኣኒ 7 ዝዓይነቶም ኣብቲ ኣፋፊ ኩነታት
ይርከቡ ኣብቲ ቦታቲ እሱ ኸይኣክል 15 ዓይነታት ከዓ ለመምቲ ኣለዉ ማለት እዩ እዚ ጋድን ምዃን ዝተኸፍለ ዋጋ ዝተሓልፈ ጻዕሪ ጉድ ንኽኸውን በዞም ክልተ ሰብኣይን ሰበይትን ዝተጀመረ እዩ እሱ ኣርኣያ ዝኾነሉ ንዓና እዩ ኣነን እስኹምን ምናልባት በይንና ወይ ከዓኒ ምስ ካልአይትና እንድሕር ሃሊና ተስፋ ዘይብልና ክመስለና ከሎ ንሕና ምስ ጀመርና ብዙሓት ዝከታተሉና ዝስዕቡና ኣለዉ ጥራሕ ንበገስ ወለዶይ ንበገስ ናብ ዓወት ናብ ተስፋ ናብ ራእይ ናብ መጻኢ ሕጂ ብምስራሕ thank you subscribe ብምግባር ናይ ደወል ምልክት ብምጥዋዕ ኩሉ መደባትና ናባኹም ክመጽእ እዩ ማእስ እሱ ጥራይ ላይክ እንድሕር ጌርኩም ዩቲዩብ ናብ ብዙሓት ሰባት ክልእኾ እዩ እሱ ኸይኣክልካ ንቤተሰብ መቕረብ እንድሕር ሼር ጌርኩምሎም ተኻፈልቲ እዚ መደብና ክኾኑ እዮም